ድረስ ልደት ይግበረና ውሽጥን ደገን ዘለኹም ደቀርትራ ዝፈላሊ ያምጻልና ውግ ወረ ውግ ይርሐቀልና መቼም ሰብዝ ብሎ ስለሰአና አይኮነን ሰቅዝብል እትቅብሎ ዘለዎ ኣብቲ ቦታን ኣብቲ ግዜን ንዝምልከቶ ብምክባር ክነቅፍ ከሎ ውፅኢት ኣለዎ ሃገርና ከዓ ትረብሕ ምንቃፍ ምንቃፍ ሓደ ዓብዪ መሳርሒ ክብሪ ገድሊ ኤርትራ እዩ ፌስቡክ ገዛ ኩሉ እዩ ኩሉ ኣለዎ ክብርና ዝብርስ ሃገርና ዝሕርጅ ተንኮል ዝፍሕስ ሓዊ ዘሳውር እቲ ንነፍሱ ከም ሃገራዊ ዝብላ ከይተረፈ እቲ ኤርትራ ክትድፋእ ትስዓር መሲልዎ ደም ከይነጥሮ ኣቑሑኡ ጠቕሊሉ ኣብ መዕርፎ ነፈርቲ ዝተረዓየ ከይተረፈ ሎሚ ብበለፅ ተጎልቢቡ ግዜ ኣምፆ ጅግና ንክበሃል ጀነራላት ዓዲ ሃገር ክፅብፅብ ንርኢ ኣለና ህዝባዊ ግንባር ህዝባዊ ግንባር ህዝባዊ ግንባር ህዝባዊ ግንባር ሰባት ኣይኮኑ ንዓይ ህዝባዊ ግንባር መንፈስ እዩ መንፈስ ጀጋኑ መንፈስ ሰማእታት ዕላማ ሰማእታት ከተግብር ከይደቀሰ ዝሓድር ኣብ መትከል ህዝባዊ ግንባር ዝፀንዐ እዩ ግን ክሳብ ሕልፈቱ ህዝባዊ ግንባር ማለት ኣይኮነን ቀደም ጀብሃ ሻዕብያ ተባሂሉ ደቂ ሓንቲ ሃገር ሰብ ንሰቡ ብጢት ክትዋዳእ ፀላኢ ኣብ ቀረባ ቅርበት ኮይኑ 36 ኣስናኑ ገይፁ ይዕዘብ ከም ዘይነበረ ሕጂ ከዓ ንሕና ልቢ ዕቢና ዋላ እኳ ተዘይስሓቕና ተፀጊዕና ተተዓዘብና ሓጢኣት ኣይኮነን ኣብ ክንዲ ምዕዛብ ቲፎዞታት ተቐይርና ነተን ብድም ንጹህ ኤርትራዊ ዝጠልቅያ ይእዳው ቅድሚ ስብር ዜና ናቶም ስብር ዜና ናትና ዘይተረጋፀ ገልፀ ገዲዱ የሕዋተይ እቲ ኣካል ህዝቢ ኤርትራ ዝኾነ ሰራዊት ህዝባዊ ግንባር ነቲ ጉዕዞ ናፅነት ዝዕንቅፍ ኣብ መሬት ኤርትራ ጥራይ ኣይኮነ መስዋዕቲ ከፊሉ ኣብ ኩሉ ከፊሉ ግን ክሳብ መንበሮም ዝድልድል ዝኾኑ ፈተውቱ ናቕናቕ ምስ በለት ዝፋኖም ቀዳሞት ይኾኑ ፀላእቱ ሓንቲ ኣተቓል ዘለኣለማዊ ቴማ ባሕሪ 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 ንስማ ቐቢሮም ኣብ ርስታ ክነብሩ ሕልሚ ዘይቅየር ሕልሚ ዘረባይ ክድምድም በታ ሓደ ብፃይ ዝበለኒ ቃል ኣብ መልመለት ኣብ ባሕሪ ወፍሪ ባሕሪ ነጋሽ እታ ተተመላሊስና ስዋኣት ክንቀብረላ ዝውዓልና ቦታ ድሕሪ ነዊሕ ግዜ ካልኣይ ግዜ ናብኣ ምስ ተመለስና ንበይና ካብቲ ካልእ እታ ስዋኣት ዝቐበርናላ ቦታ ለሚዓ ትፀንሓና እሞ ትምህርቲዩ ስዋኣትና ኣካሎም እዩ ካባና ተፈልዩ እምበር ለካ ሓይልና ወሓድና መመሊሱ ዝብርክት ሞለኮታዊ መንፈሶም ዘይርአ ሓይሊ ምሳን ኣሎ ይጓዓዝ ኢሉኒ እሞ ኣማን ብኣማን ኣብ መሬት ኤርትራ ውሽጣዊ ሓይሊ ኣሎ ብደም ሰማዕታት ዝምእዘዝ ብደም ሰማዕታት ዝምእዘዝ ብስቲ ምድሪ ባሕሪ ዓደየ ዓዲ ዓዲ ፍቕሪ ዓዲ ዓዲ ፍቕሪ መርሓባ ዝኣምላ ዓደየ ዓዲ ዓዲ ክብሪ ዓዲ ዓዲ ክብሪ ወለለይ መንነትና ሱና ንስኽ ናይ ትንፋስ ኣለና ብዘይበዓ ሰማይ ተተዓዝ ኣሕተበለ ምድሪስ